እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም ዝኸበርኩም ሰማዕቲ ድምፂ መድረኽ፣ ሎሚ ዓርቢ 10 ታሕሳስ እዩ። ንሎሚ ምስ ተዳለወ መደባትና ንላለየኩም። ፈለማ እቲ ልሙድ ዕለታዊ ዜና ክቐርብ እዩ። ካብኡ ቀጺሉ ኸዓ ኣፍንጫ እንተተሃሪማስ ዓይንስ ትንባዕ ደኣ ሓደራ ብዝበለ ኣርእስቲ እተዳለወ ሓተታ ክቐርብ እዩ። ድሕሪኡ ኸዓ ገዲም ተጋዳላይ መስፍን ሓጎስ ኣብ ናይሮቢ ኬንያ ኣብ ተኻየደ ዋዕላ ሃገራዊ ምምኽኻር ንዘቕረቦ ንሓያልን ድኹምን ስርዓተ ግደፍን ደንበ ተቃውሞን ዝድስስ ወረቐት ከም ዘለዎ ከነቕርበልኩም ኢና። ካብኡ ቀጺልና ኸዓ ዞባዊ ጉዳያትን ሃገር ኣብ ትሕቲ ልዕልና ቅዋምን ዝብል መደባት ኣከታቲልና ከነቕርበልኩም ኢና። ክሳብ ፍጻሜ መደብና ክትከታተሉና ንዕድም። ሰላም፣ ከመይ ጸኒሕኩም ዝኸበርኩም ሰማዕትና? ዜና እንሆ። ብመጀመርያ ግን ኣርእስታቱ። እዚ ሬድዮ ድምፂ መድረኽ እዩ። ብሩህ መጻኢ ኤርትራ ምስቶም ካብቲ ሃገር ዝሃድሙ ዘለዉ ቆልዑ ይዓርብ ኣሎ ክትብል ፍልይቲ ልእኽቲ ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ወይዘሮ ሼላ ኬታሩት ገሊጻ። ሆትላይን ዝተባህለ ንጉዳይ ስደተኛታትን ሓተቲ ዕቑባን ዝሕለቕ እስራኤላዊ ማሕበር ብዛዕባ እቶም ካብ እስራኤል ዝተጠረዙ ኤርትራውያን ዝሓልፍዎ ዘለዉ ህይወት ሓበሬታ ንምእካብ ክልተ ኣባላቱ ናብ ኡጋንዳ ልኢኹ። መንግስቲ ኖርዌይ ኣብ ሃገሩ ዝርከቡ ስደተኛታት ነናብ ሃገሮም ክምለሱ ዘስድዕ ሜላታት ክኽተል ጀሚሩ ከም ዘሎ ተሓቢሩ። ኣርእስታት ክትከታተሉ ጸኒሕኩም ዝኸበርኩም ሰማዕትና፣ ዝርዝራቱ ድማ ይስዕብ። ብሩህ መጻኢ ኤርትራ ምስቶም ካብቲ ሃገር ዝሃድሙ ዘለዉ ህጻናት ይዓርብ ኣሎ ክትብል ፍልይቲ ልእኽቲ ውድብ ሕቡራት ሃገራት ንኩነታት ሰብኣዊ መሰላት ኣብ ኤርትራ ወይዘሮ ሼላ ኬታሩት ገሊጻ። እታ ፍልይቲ ልእኽቲ ነዚ ዝገለጸት ብምኽንያት እቲ ብ10 ታሕሳስ ዝተዘከረ ሃገራዊ መዓልቲ ሰብኣዊ መሰላት ከም ኣጋጣሚ ብምግባር ብሳልሳይ ኮሚቴ ሓፈሻዊ ባይቶ ውድብ ሕቡራት ሃገራት ነቶም ንኩነታት ሰብኣዊ መሰላት ኣብ ዝተፈላለያ ሃገራት ክከታተሉ ዝምዘዙ ፍሉያት ልኡኻት ኣብ ዝህቦ ናይ ምዝርራብ መድረኽ እዩ። ኣብቲ መድረኽ መጀመርያ ቃላ ዘስምዐት ሼላ ኬታሩት ኣብ ኤርትራ ንዘሎ ኩነታት ሰብኣዊ መሰላት ካብ 2011 ጀሚራ ኣብ ምክትታል ከም እትርከብ ጠቒሳ፣ ጉዳይ እቶም ካብ ሃገር ዝወፁ ዘለዉ ትሕቲ ዕድመ ዜጋታት ክሳዕ እዛ ሰዓት እዚኣ ከም ዘተሓሳስባ ኣገንዚባ። እታ ፍልይቲ ልእኽቲ ኣብ ዘረባኣ ካብ 2013 ጀሚራ ንዋሕዚ ኤርትራውያን ቆልዑ ናብ ስደት ተጽንዕን ቀጥታዊ ምክትታል ትገብርን ምህላዋ እቲ ተርእዮ ዘነጸረላ ሓቂ እንተ ደኣ ሃልዩ ድማ ኣብ ኤርትራ ዘሎ ኩነታት ኣዝዩ ብኢሱ ኣንፈቱ ጥፊኡ ምህላው ከም ዝኾነ ሓቢራ። ናብ ጎረቤት ሃገር ኢትዮጵያን ሱዳንን ብዘይ መሰነይታ ኣትዮም ዝረኸብክዎም ቀጺሎም ናብ ሊብያን ቱኒዝያን ከምኡውን ዓዲ ጥልያን ምስ በጽሑ ዳግም ዝረኣኽዎም ኤርትራውያን ቆልዑ ኣለዉ ዝበለት ሼላ ኬታሩት፣ መጻን ቀጻልነትን ኤርትራ ከም ሃገርን ህዝብን ምስዞም ናብ ግዳም ዝነጥፉ ዘለዉ ኤርትራውያን ህጻናት ይጽልምት ከም ዘሎ ኣዘኻኺራ። ብዘይ መሰነይታ ዕለታዊ ናብ ጎረባብቲ ሃገራት ኢትዮጵያን ሱዳንን ናይ ዝኣትዉ ኤርትራውያን ትሕቲ ዕድመ ቁጽሪ ኣስታት 300 በጺሑ ምህላው ጸብጻባት ላዕለዋይ ወኪል ውድብ ሕቡራት ሃገራት ይሕብር። ሆትላይን ዝተባህለ ንጉዳይ ስደተኛታትን ሓተቲ ዕቑባን ዝሕለቕ እስራኤላዊ ማሕበር ብዛዕባ እቶም ካብ እስራኤል ናብ ሩዋንዳ ዝተጠረዙ እሞ መንግስቲ ሩዋንዳ ሻቡ ናብ ኡጋንዳ ዝኣልዮም ኤርትራውያን ስደተኛታት ዝምልከት ቀጥታዊ ትዕዝብትታትን ሓበሬታን ንምእካብ ክልተ ኣባላቱ ናብ ኡጋንዳ ልኢኹ ከም ዘሎ ወኪል ሬድዮ ድምፂ መድረኽ ካብ እስራኤል ሓቢሩ። ሆትላይን ንኽልተ ኣባላቱ ናብ ኡጋንዳ ዝለኣኸሉ ቀንዲ ምኽንያት መንግስቲ እስራኤል ኣብ ሩዋንዳ ጥጡሕ መንብሮን ዕድል ስራሕን ከም ዝዋደደሎም ኣስዲዑ ዝጠረዞም ኤርትራውያን ስደተኛታት ካብ መንግስቲ ሩዋንዳ መሰረታዊ ደገፍ ተነፊግዎም ንቁሩብ መዓልታት ኣብታ ሃገር ከም ዝጸንሑ ብምግባር ሕጋዊ ነባርነት እንዳኸልአ እቶም ስደተኛታት ናብ ኡጋንዳ ክግዕዙ ጸቕጥታት ይገብር ምህላዉ ካብ ዝተፈላለያ ተጣበቕቲ ሰብኣዊ መሰላት ንዝወሃብ ዘሎ ወቐሳታት ንምጽናዕ እዩ። እተን ተጣበቕቲ መሰላት ዛጊት ከዋህልልኦ ንዝጸንሓ ናይ ዓሰርተታት ስደተኛታት ቃለ ምስክርነት ምርኩስ ብምግባር ኣቐዲመን ናብ ቤት ፍርዲ እስራኤል ዘቕረብኦ ጥርዓን መንግስቲ ሩዋንዳ ነቶም ካብ እስራኤል ዝመጽዎ ስደተኛታት ይትረፍ ዕድላት ስራሕን ውሕስነትን ከዋድድ ኣብታ ሃገር ምጽናሕ ከይመርጹ ዝተፈላለዩ ጸቕጥታት ይገብር ከም ዘሎ ከም ሳዕቤኑ ሓያሎ ስደተኛታት ዓቕሎም ኣጽቢቦም ናብ ኡጋንዳ ብዘይሕጋዊ ኣገባብ ክኣትዉን ከይጸንሑ ናብ ሱዳን ብምምራሕ ጉዕዞ ምድረ በዳታት ሰሃራን ማእከላይ ባሕርን ክተሓሓዝዎን ይረኣዩ ከም ዘለዉ እየን ኣረዲአን። ካብዚ ምብጋስ እስራኤላዊ ተሓላቒ ማሕበር ንስደተኛታትን ሓተቲ ዕቑባን ሆትላይን ብመንገዲ እቶም ነዚ ክውንነት እዚ ኣጽኒዖም ከረጋግጹ ናብ ኡጋንዳ ልኢኽዎም ዘሎ ክልተ ኣባላቱ ድሮ እኹል ሓበሬታ ኣኪቡ ከም ዘሎ እዩ ዝግለጽ ዘሎ። እቶም ክልተ ኣባላት ሆትላይን ምስ ካብ እስራኤል ናብ ሩዋንዳ ዝተጠረዙ እሞ ሻቡ ናብ ኡጋንዳ ክኣትዉ ዝተገደዱ ኤርትራውያን ተዘራሪቦም ኣኪቦሞ ዘለዉ ሓበሬታ እቶም ኤርትራውያን ስደተኛታት ኣብ ሩዋንዳ ዓቕሎም ኣጽቢቦም ናብታ ብተዛማዲ ዝሓሸ ኣተሓሕዛ ኣብ ልዕሊ ስደተኛታት ኣለዋ ኢሎም ዝኣመኑላ ኡጋንዳ ብዘይሕጋዊ ኣገባብ ክኣትዉ ከም ዝግደዱ፣ ናብ ኡጋንዳ እንዳምርሑ ብኣባላት ጸጥታ መንግስቲ ኡጋንዳ ምስ ዝተሓዙ ድማ ሻቡ ከም ዝዳጎኑ እዩ ዘነጽር። መንግስቲ ሩዋንዳ እቶም ስደተኛታት ካብታ ሃገር ቀልጢፎም ክወጹ ብምባል ምስ ኡጋንዳ ኣብ ዘዳውብ ከባቢ ልዑል ቁጽሪ ኣሰጋገርቲ ኣዋፊሩ ከም ዘሎ ካብ ቃል እቶም ምስክርነቶም ዝሃቡ ኤርትራውያን ዝተመልከቱ እቶም ክልተ ኣባላት ሆትላይን፣ ብሰንኪ እዚ ህይወትን ገንዘብን ሓያሎ ስደተኛታት ኣብ ሓደጋ ይወድቕ ምህላው ኣተሓሳሲቦም። እቶም ከጽንዑ ዝመጹ ክልተ ኣባላት ሆትላይን ብዓሰርተታት ዝቑጸሩ ኤርትራውያን ስደተኛታት ኣብ ኣብያተ ማእሰርቲ ከም ዝርከቡ ዝጣበቐሎምን ዝሕለቐሎምን ወገን ብዘይምህላው ድማ ኩነታቶም ይብእስ ከም ዘሎ ከም እተገንዘቡ ብምሕባር፣ ካብ ዝረኸብዎም ኤርትራውያን ስደተኛታት ዝወጽእ ተመሳሳሊ ቃና መንግስቲ እስራኤል ብናይ ሓሶት መብጽዓታት ናብ ሕሰም ደርብዩና ዝብል ምዃኑ ኣስሚሮምሉ። መንግስቲ እስራኤል ምስ ሃገራት ሩዋንዳን ኡጋንዳን ሚልዮናት ዶላራት ኣሜሪካ ዝጉንዑ ውዕላት እንዳገበረ ካብ ፈለማ ኣዋርሕ 2015 ጥራይ ኣስታት 1500 ኤርትራውያን ስደተኛታት ከም ዝጠረዘ ይግለጽ። ኣብ ጉዳይ ስደተኛታት ትርር ዝበለ መርገጺታት ክኽተል ዝረአ ዘሎ እዋናዊ መንግስቲ ኖርወይ፣ ኣብ ሃገሩ ዝርከቡ ስደተኛታት ነናብ ሃገሮም ክምለሱ ዘስድዕ ሜላታት ክኽተል ጀሚሩ ከም ዘሎ መደበር ቴሌቪዥን ሩስያ ቱደይ ሓቢራ። ብመሰረት ሓበሬታ እታ ሩስያዊት ቴሌቪዥን፣ መንግስቲ ኖርወይ ነቶም ነናብ ሃገሮም ክምለሱ ቅሩብነት ዘርእዩ ስደተኛታት ኣስታት 10,000 ዶላር ኣሜሪካ ከም መተባብዒ ክህብን ናይ ነፋሪት ትኬቶም ብናጻ ክቐርብን ከም ዝኾነ የወዓውዕ ምህላው ክፍለጥ ተኻኢሉ ኣሎ። በዚ መሰረት ነቲ ኣገባብ ተቐቢሎም ናይ ዝተመዝገቡ ስደተኛታት ቁጽሪ ይውስኽ ከም ዘሎ፣ እቲ ቁጽሪ ድማ ድሮ 900 በጺሑ ምህላው ዝገለጸት እታ መደበር ቴሌቪዥን፣ መንግስቲ እታ ሃገር ነዚ መደብ ንምዕዋትን ስደተኛታት ኣብታ ሃገር ንኽጸንሑ ዘብህጎም ኩሉ መሳለጥያታት ኣብ ምጥባብ ይጽዕት ምህላው ኣገንዚባ። ናይ ቀረባ ተዓዘብቲ ይገልጽዎ ከም ዘለዉ፣ ከምቲ ኣቐዲሙ ተኣሚቱ ዝጸንሐ ዛጊት ካብቶም ተመዝጊቦም ዘለዉ ስደተኛታት ዝኾነ ኤርትራዊ ከም ዘይርከቦም ክፍለጥ ተኻኢሉ ኣሎ። ብልፍንቲ ዓቃባውያን ሰልፍታት ዝምራሕ ዘሎ እዋናዊ መንግስቲ ኖርወይ ካብ ዝሓለፈ ወርሒ ሕዳር ጀሚሩ ኣብ ልዕሊ ስደተኛታት ተረርቲ ስጉምትታት ይኽተል ከም ዘሎ ዝፍለጥ ኮይኑ፣ ስደተኛታት ካብታ ሃገር ከርሕቑ ዝደፍእ ምሕደራ ብዝለዓለ መልክዑ የተግብር ምህላው እዩ ዝግለጽ። መንግስቲ ኖርወይ ናብ ሃገሩ ክመጹ መደብ ዘለዎምን ኣብ ሃገሩ ንዘለዉ ስደተኛታት ሓተቲ ዕቑባን ንዕኦም ዝኸውን ቦታን ማሕበራዊ ኣገልግሎታትን ኣዝዩ ስሑው ከም ዝኸውን ዘተንብሁ መግለጺታት ብመንገዲ መራኸቢ ብዙሃንን ማሕበራዊ ሚድያን ኣቢሉ ይዝርግሕ ምህላው እዮም ናይ ቀረባ ተዓዘብቲ ዘረድኡ። ዜና ኣብዚ ይፍጸም። ዝኸበርኩም ሰማዕትና፣ ካብዚ ቀጺልና ኣፍንጫ እንተተሃሪማስ ዓይንስ ትንባዕ ደኣ ሓደራ ብዝብል ኣርእስቲ ኣብ ስርዓተ ናዚ ሂትለር ንእተፈጸመ ዘስካሕክሕ ግፍዕን ስቕታ ዜጋታትን ንምግላጽ፣ ጀርመናዊ ካህን ማርቲን ኒሙለር መጀመርታ ምስ መጹ ክብል ንዝጸሓፋ ህብብቲ ግጥሚ ምርኩስ ብምግባር ንተዳለወ ሓታ ከነቕርበልኩም ኢና። ክትከታተሉና ንዕድም። ክቡራት ሰማዕትና፣ ዕለታዊ ሓተታ ክቐርብ እዩ። ምክትታል ናባኹም። ኣፍንጫ እንተተሃሪማስ ዓይንስ ትብከ ደኣ ሓደራ። መጀመርታ ምስ መጹ፣ ማለት First They Come እትብል ግጥሚ ብማርቲን ኒሙለር እተባህለ ጀርመናዊ ቀሺ እተገጥመት፣ ጀርመናውያን ብፍላይ እኳ ምሁራት ኣብ እዋን ናዚ ሂትለር ኣብ ነብሰይ እንቋዕ ኣይበጽሓኒ ብዝብል ምኽንያት ብዝፈጠርዎ ኣመለ ስቕታ ንዝሰዓበ ህልቂት ህዝቢ ብነቐፌታዊ ዓይኒ እትትርኽ ህብብቲ ግጥሚ እያ። መንፈሳ ክትርጎም እንከሎ ኸኣ ከምዚ ዝስዕብ ይመስል። መጀመርታ ማሕበራውያን ሃሊቖም። ብጩቕ ኣይበልኩን፣ ምኽንያቱ ማሕበርነታዊ ስለ ዘይነበርኩ። ደሓር ናብ ቅትለት ሰራሕተኛታት ሰጊሮም። ሽዑ እውን እሕሕ ኣይበልኩን፣ ምኽንያቱ ሰራሕተኛ ስለ ዘይኮንኩ። ደሓር ንኣይሁድ ብእያድ ቀንጺሎም። ሽዑ እውን ቃል ኣየውጻእኩን፣ ምኽንያቱ ኣይሁድ ስለ ዘይኮንኩ። ደሓር ናብ ነብሰይ መጺኦም፣ ዝከላኸለለይ ድማ ኣይረኸብኩን፣ ምኽንያቱ ኩሎም ጸኒቶም እንድዮም፣ ኣብ ጥቓይ እኳ ኣይነበሩን እያ እትብል እታ ግጥሚ። እዚ ሓቂ እዚ ኣብ ኤርትራ ሕጂ እውን ክውን ዝኸውን ዘሎ ነገር እዩ። እቲ ሰንሰለት ንምሕጻሩ፣ ካብ ድሕሪ ናጽነት ጥራይ እንተጀመርናዮ እኳ፣ እቲ ህቡብ ግጥሚ በዚ ዝስዕብ ክርዕም ይኽእል። መጀመርታ ንስንኩላን ማይ ሓባር ኣህሊቖም። ብጩቕ ኣይበልኩን፣ ምኽንያቱ ስንኩል ስለ ዘይኮንኩ። ደሓር ናብ ቅትለት ኣገልግሎት ሰጊሮም። ሕጂ እውን እሕሕ ኣይበልኩን፣ ምኽንያቱ ኣገልግሎት ስለ ዘይኮንኩ። ደሓር ንመራሕትን ጋዜጠኛታትን ሓይሮም። ሽዑ እውን ሓንቲ ኣይበልኩን፣ መራሕን ጋዜጠኛን ስለ ዘይኮንኩ። ዳሕራይ ናብ ነብሰይ መጺኦም፣ ዝከላኸለለይ ድማ ኣይረኸብኩን፣ ምኽንያቱ ኩሎም ጸኒቶም እዮም፣ ኣብ ጥቓይ ከማን ኣይነበሩን ብዝብል ክትርዕም ትኽእል። ኣብ ኤርትራ ዝረአ ዘሎ ክስተት ቀንዲ ጸገሙ ናይ ካልኦት ስቅያት ከም ስቅያትካ ዘይምርኣይ፣ ንናይ ካልእ ሽግር ከም ልሙድ ርኢኻ ናብ ነብስኻ ክሳብ ዘይመጻካ ምስ ውስጠ ሕልናኻ ዘይምዝታይ እዩ። ሎሚ ኣብ ኤርትራ ኣፍንጫ እንተተሃሪማ፣ ኣፍንጫ ንበይና እያ ክትሳቐ ትግደፍ ዘላ። እታ ጥቓኣ ዘላ ዓይኒ ኣይተልቅስን። እታ ጥቓኣ ዘላ ልሳን እውን ኣይተድምጽን ኮይና። ኣብ ውሽጢ ሃገር ዘሎ ህዝቢ ናብዚ ስቕታ ዝደፍኦ ዘሎ ሽቑረራን ራዕድን ርዱእ እዩ። ኣፍንጫ ተሃሪማ ኢላ ዓይኒ እንተነቢዓ፣ ስለምንታይ ነቢዕኪ ተባሂላ እታ ዓይኒ እውን ስለ ትደሃኽ፣ ኣማራጺ ስኢኑ ብስቓይ ሳጹ ይርከብ። ብሰንኪ እዚ ድማ ማእሰርቲ፣ ምጥፋእን ምስዋርን ንቡር ኣካል ህይወቱ ክሓስቦ ቀሪቡ ኣሎ። እቲ ኣብዚ ጉዳይ እዚ ዝገርም፣ ናይቶም ኣብ ጥቓ ሓዊ ዘየለዉ፣ ግን እቲ ሰብ ዝበልዕ ሓዊ መመሊሱ ክሳወር ዝጽውዑን ዝዝምሩን እዮም። ንነብሶም ኣብ ምቾትን ማሙቕን ኮይኖም ሃገራዊ ኣገልግሎት ክቕጽል ኣለዎ ዝብሉ፣ ሸውዓተ ወይ ሸሞንተ ኣሕዋት ብኹሎም ኣብ ወጻኢ እንዳተቐመጡ፣ ነታ ዝርካባ ሓደ ውላድ ኣደ፣ ወዳ ይኺድ እምበር ንዓዱ የገልግል እናበሉ ዝወራዘዩ፣ ኣብ ዝነብሩሉ ሃገር ወጻኢ ገዛ ኣጥርዮም፣ ኣብ ውሽጢ ሃገር ከኣ ክራማት ጥራይ ዝኸፍትዎ መረባዕ ኣስሪሖም፣ በንጻርቶም ነታ ሃገር ዝኸፈሉን ዝደመዩን ግዳም ሓደር ክኾኑ እንከለዉ ዘይስምዖም ሕልና ኣልቦ ሰባት እዮም። እታ መጀመርታ ምስ መጹ ወይ ከኣ First They Come እትብል ሓረግ፣ ነዞም ሰቦም ክሳብ ዘይኮነ ካልእ ሰብ ተሳቕዩ ዘይስምዖም፣ ንባዕላቶም ውሉዶም ሓቒፎም ብሕንቃቐ እንዳዕበዩን እንዳምሃሩን፣ ውሉዳት ካልኦት ንእስነቶም ኣብ ማእሰርቲ እንዳበለየ ብበለጽ ዝነብሩ ሰባት ትምህርቲ ዝህብ ጽሑፍ እዩ። ኤርትራዊ ኣብ ባህሉ ሰቡ እንዳተሳቐየ ንዘይስምዖ ሰብ ዝኹንን ያታ ኣለዎ። ኣደ ንጉሴ ኣዴና ይኹና፣ ወደን ክሕረድ ንሰን ይቑንና ዝብል ኣፈ ታሪኽ፣ ቃንዛ ወገኑ ዘይስምዖ እንተኾይኑ፣ ዘይሰብ ስለ ዝኾነ ዝውገዝ ምንባሩ ዘረድእ፣ ህዝቢ ኤርትራ ብሓባር ዝቕንዞ፣ ብሓባር ዝሕጎስ ምዃኑ ዝነግር ዛንታ እዩ። ሎሚ መንእሰያት ኣብ ባሕርታት፣ ምድረ በዳታትን እንዳተቐዝፉ፣ ግልብጭ ተቖኒነን ዝስዕስዓ፣ ቆልዑት ኣብ ሃገረን ተስፈአን ምስ ተመንዝዐ ኣብ ካልእ ሃገር ተስፋ ከናድያ፣ ኣብ ጉዕዞታት ሲናያት ኩሊተን ተጠቢሐን እንዳተመንዝዓ፣ ጥልፍን ዕጥርጥርን ኩታን ጋብን ዝኽደና ውሑዳት ኣዴታት ሎሚ ኣዴታትና ይኹና እንተበልናየን ነውሪ ይመስለን። ደቂ 8 ዓመት ሕንጫላት ኣብ መዓስከራት ሱዳንን ኢትዮጵያን ዕለታዊ ድራር ክቕበሉ መስርዕ ሒዞም እንዳተሰርዑ፣ እታ ብኹርዓታን ክብረታን እትፍለጥ ኤርትራ ደቃ ብውርደትን ሕስረትን እንዳተመሰሉ፣ ደቂ ደቆም ዝኾና ብብደቂ ደቀን እንዳተጋሰሳ፣ ኣብ ግንባሮም ጋማ ጨርቂ ኣሲሮም ኣብ ፌስቲቫላት እምብልታ ዝነፍሑን ንሰበ ስልጣን ህግደፍ ከሳዕስዑ ዘዳኽሩን ኣቦታት ኣቦታትና ይኹኑ እንተበልናዮም ዘሰክፍ ኣይኮነን። ሞራል ናይዚ ከም ኣብነት ዝተጠቕሰ ግጥሚ ድማ ሓደ ንጹር መልእኽቲ እዩ ዘለዎ። ናብ ነብሰይ ኣይበጽሓትንን ኢሉ ንወገኑ፣ ንደቁ፣ ንደቂ ደቁን ሃገሩን ብዓቢኡ ድማ ሕድሪ ሰማእታቱ እንዳተጎዘየ ሓላፍነት ዘይስምዖ ሰብ ንግዚኡ እኳ ብምቾት እንተነበረ ዘይሰድድን ዘይምሕርን ስቅያት ሕልና ብደዉ ዝሞተ ክገብሮ ምዃኑ ርዱእ እዩ። ሓደራ ህዝቢ ኤርትራ፣ ከም ቀደምና ኣፍንጫ እንተተወቒዓ ዓይንስ ትብከ ደኣ። ኣብዚ እዋንዚ ዞባዊ ጉዳያት ሃገርና ካብቲ ናይ ቅድም ዝተፈለየ መልክዕ ይሕዝ ምህላዉ ብቐረባ ንዝከታተሎ ዘበለ ወገን ንጹር ኮይኑ ኣሎ። ኣብዚ ዓምዲ እዚ ዘቐርብ ትሕዝቶ ኸኣ ነዚ ሓቅታት እዚ ዘብርህን ዝድህስስን ኮይኑ ጸኒሑ ኣሎ። ናይ ሎሚ ፈነውና እውን ጠመተ ቻይና ንወተሃደራዊ ህላዌ ኣብ ማያት ቀይሕ ባሕሪ ብዝብል ኣርእስቲ እተዳለወ ክኸውን እዩ። ክትከታተልዎ ንዕድም። ዞባዊ ጉዳያት። ጠመተ ቻይና ንወተሃደራዊ ህላወ ኣብ ማያት ቀይሕ ባሕሪ። ቻይና ኣብ ማያዊ ከባቢታት ቀይሕ ባሕሪ ወተሃደራዊ ህላወኣ ንምውሓስ፣ ኣብ ማያዊ ገማግማት ጅቡቲ መዓስከር ሓይሊ ባሕሪ ክትድኩን ምስ መንግስቲ እታ ሃገር ኣብ ስምምዕ በጺሓ ከም ዘላ ክዝረብ ቀንዩ ኣሎ። ቻይና ነቲ ክትድኩኖ ደልያ ዘላ መዓስከር ንምንታይ መዓላ እዩ ንዝብል ሕቶ፣ ነቲ ካብ 2008 ምስ ውድብ ሕቡራት ሃገራት ተላፊና ኣብ ህንዳዊ ውቅያኖስ ከተካይዶ ዝጸንሐት ቃልሲ ኣንጻር ቀርሰና ብዝሓየለ መንገዲ ንምቕጻል ዝብል መልሲ ብተደጋጋሚ ክትህብ እያ ትስማዕ ዘላ። ቻይና ኣብ ኣህጉር ኣፍሪቃ ብሓፈሻ፣ ኣብ ማያውን መሬታውን ከባቢታት ሰሜናዊ ምብራቕ እዚ ኣህጉር ድማ ብፍላይ፣ ከተዛይዶ ዝጸንሐት ቁጠባዊ ወፍሪ ጸብለል ይብል ምህላዉ ዝንገር ኮይኑ፣ እዚ ጸብለልታ እዚ ክወሓስ እንተ ደኣ ኮይኑ፣ ወተሃደራዊ ህላወ እታ ሃገር ክምስከርን ብጋህዲ ክትግበርን ክድለ ከም ዝኾነ እዮም ተንተንቲ ዘረድኡ ዘለዉ። ቻይና ኣብ ጅቡቲ ክትድኩኖ ወሲና ዘላ መዓስከር፣ ነታ ኣብታ ሃገር ተመሳሳሊ መዓስከር ከፊታ ዛጊት ን13 ዓመታት ሰሪታ ዘላ ኣሜሪካ ብኸመይ እዩ ክብድሃ? መንግስቲ ጅቡቲ ንመሬታዊ ሓድነት ሃገሩ ጓንዩ፣ ነታ ሃገር ከም ክፍቲ ባይታ ንወተሃደራዊ ህላወ ሓይልታት ግዳም ክትከውን ምፍቃዱ፣ ንጸጥታዊ ውድቀት እዚ ዞባ ክሳዕ ክንደይ እዩ ከብእሶ? መንግስቲ ጅቡቲ ንኽልተ ብቁጠባን ወተሃደራዊ ቁመናን ዝተሃላለኻ ሃገራት ኣብ መሬቱ ክዕስክራ ምውሳኑ፣ እዚ ዞባ ጠንቂ ሓድሽ ዓለማዊ ኲናት ክኸውን ይሰርሕ ኣሎ ማለት ዶ ኣይኮነን? ብተመሳሳሊ ልዑል መጠን ገንዘብ እናተጎንዑ ንሓይልታት ግዳም ናብ መሬቶም ክኣትዉ ዘፍቅዱ ዘለዉ ካልኦት መንግስታት ሃገራት እዚ ዞባኸ መሪጾሞ ዘለዉ ኣካይዳታት ምስዚ ናይ መንግስቲ ጅቡቲ ኣካይዳ ተደሚሩ እንታይ ዝኣመሰለ ሽግራት ከበርኽ እዩ? ዝብሉ ሕቶታት እምበኣር ናይ ሎም መደብ ዞባዊ ጉዳያት ክምልሶም ክፍትን እዩ። ከም ዝፍለጥ ኣብ ጅቡቲ ብዘይካታ ካብ ነዊሕ እዋን ብዝተኣትወ መግዛእታዊ ስምምዕ ኣብ ሓለዋኣ ትርከብ ፈረንሳ፣ ኣሜሪካን ጃፓንን እውን ኣብታ ሃገር ወተሃደራውያን ማዓስከራት ካብ ዘቑፅራ ነዊሕ ዓመታት ኮይኑ ኣሎ። ብፍላይ ኣሜሪካ ብመንገዲ ኣፍሪኮም እተመሓድሮ ማዓስከር ሌሞኔር ልዕሊ 4,000 ሰራዊት ኣካቲታ ካብ እትስርት ድሮ 13 ዓመታት ተቖፂሩ ኣሎ። ኣሜሪካ ወተሃደራዊ ህላዊኣ ኣብ ጅቡቲ ካብ እተስምር ንመንግስቲ እቲ ሃገር ዓሰርተታት ሚልዮናት ዶላራትን ዘይገንዘባዊ ሓገዛትን እናመጠወት ጽልዋኣ ኣብዚ ዞባን ካብዚ ዞባ ተበጊሱ ክትግበር ዝድለ ወተሃደራዊ ስርሒታትን ኣብ ምዝያድን ምትግባርን ትርከብ። ጸብጻባት ክፍሊ ጉዳያት ወጻኢ ኣሜሪካ ከም ዘነጽርዎ ኣብ ዓመት 2014 ኣብ መንጎ ፔንታጎንን መንግስቲ ዑመር ገለን ተበጺሑ ዘሎ ወተሃደራዊ ስምምዕ ኣሜሪካ ነቲ ንትሕተ ቅርጻዊ ጽገንኡ ዛጊት ኣስታት 250 ሚልዮን ኣውፂኣትሉ ዘላ ማዓስከር ሌሞኔር ዓመታዊ ኣስታት 70 ሚልዮን ዶላር እንዳኸፈለት ንዝመጹ 20 ዓመታት ክትጸንሕ እያ። ፈረንሳን ጃፓንን እውን ዝዓቕመን እናመጠዋ ህላወአን ኣብዚ ንኤውሮጳ፣ ማእከላይ ምብራቕ ከምኡ እውን ዝሰፍሐ ኣህጉር ኤስያ ዘራኽብ ማያዊ ከባቢታት ቀይሕ ባሕሪ ቀጻልነት ክህልዎ ኣብ ምጽዓት ዝቁጠባ ኣይመስላን። ቻይና ኣብዚ ዞባ እዚ ከም ኣብ ካልእ ከባቢታት ኣህጉር ኣፍሪቃ እንትርፎ ሰፊሕን ቀጥታውን ቁጠባዊ ወፍሪ ወተሃደራዊ ዕላማ ዝሓዘለ ጽምዶ ክትክተል ኣይጸንሐትን። ገዚፍ ቁጠባዊ ህላዊ ቻይና ኣብዚ ዞባ ንኽወሓስ ወተሃደራዊ መሰነይታ ክህልዎ ክድለ ምዃኑ ክሕበር እኳ እንተጸንሐ፣ እቲ ባይታ ንማዓስከራት ሓይልታት ግዳም ብግንዖ ገንዘብ ክውን ብምግባር ዝብል ልሙድ መርሓ መንግስታት ዞባ ቻይና ኣብዚ ካብኣ ኣስታት 7,700 ኪሎ ሜትራት ርሒቑ ዝርከብ ከባቢ ክትዕስክር ካብ ዝሰሓባ ኩነት ከም ዝኾነ እዩ ብሓያሎ ተንተንቲ ፖለቲካ ምብራቕ ኣፍሪቃ ዝግለጽ ዘሎ። ኣብቲ ኣብ መንጎ ጅቡትን ኢትዮጵያን ንዝጸንሐ ንግዳዊ ዝምድናታት ክሕይል ልዑል ተስፋ ተነቢሩሉ ዘሎ ስግረ ደቡባዊ መስመር መንገዲ ባቡር መሪሕ ወፍሪ ዝገበረት ቻይና ኣብዚ ዞባ ኪንዮ ቁጠባዊ መለሳ ዝሓለመቶ ገዚፍ ስእሊ ከም ዘሎ እዮም ክኢላታት ዘገንዝቡ። ፕሬዚደንት ቻይና ዚ ጂንፒንግ ንወተሃደራዊ ቁመና ሃገሩ ንምህዳስን ንምግዛፍን ዓሊሙ ንዘሎ መደብ ኣመልኪቱ ኣብዚ ቀረባ እዋን ንላዕለዎት ኣዘዝቲ ሰራዊት ሃገሩ ኣብ ዝሃቦ ወግዓዊ መግለጺ ቻይና ክዓብን ክገዝፍን ግዜ ዘይወስደሉ ሰራዊት ክህልዋ ጥራይ ዘይኮነ ወተሃደራዊ ዓቕማ ኣብ ስግር ባሕርን ዘለዉ ረብሓታታ ዝሕልውን ዓለማዊ ወተሃደራዊ ጸብለልትኣ ዘንጸባርቕን ክኸውን ሰፊሕ መደብ ተሓንጺጹ ምህላው ብምትሕስሳብ ሓደ ካብቲ መደብ እቲ ሃገር ኣብ ኣህጉራዊ ማያት ጸብለልትኣ ከተመስክር ዘኽእሉ ኣማራጺታት ሃሰው ምባል ከም ዝኾነ እዩ ኣነጺሩ። ነዚ ጉድ ዕላማ ዘይሓዘለ ጠመተ ረሲዑ ካብ ቻይና ንዝጉናዕን ንዝውሰኽን ሓገዛት ብምምዕዳው ክፋል መሬቱ ድሮ ሂቡ ዘሎ መንግስቲ ጅቡቲ ዝወቕሱ ወገናት ከም ዝሕብርዎ መንግስቲ ጅቡቲ ብቁጠባን ወተሃደራውን ዓቕምታተን ንዝወዳደራ ታሪኻውያን መተሃላለኽቲ ዝኾና ሓያላን ኣብ ሃገሩ ከአንግድ ምውሳኑ ነዚ ዞባን ዓለምን ናብ ጸጥታዊ ዕንወት ይመርሖ ከም ዘሎ ምግንዛብ ኣገዳሲ እዩ ይብሉ። እቲ መሊሱ ዘስግእ ሸነኽ ናይዚ ኩነት ኣሜሪካን ቻይናን ዝርከብአን ካልኦት ሓያላን ኣብዚ ዞባ ተወሰኽቲ ወተሃደራዊ ኩጀታት ንምውናን ክቀዳደማን ንተበሪዙ ዘሎ ጸጥታውን ልምዓታውን ኩነታት እዚ ከባቢ ከብእሳን ብምዃነን እዩ። እቶም ገንዘብ ተተቐሪቡሎም መሬት ሃገራቶም ንምንታይ መዓላ ብዘየገድስ ክሸጡ ዘይሽገሩ መንግስታት እዚ ዞባ እውን ነዚ ሓድሽ ቅድድም ከም ምርቓ ወሲዶም ክዋገዩሉ ብምዃኖም እቲ ስክፍታ መሊሱ ይብእስ። መንግስታት ኤርትራ፣ ኢትዮጵያ፣ ሱዳን፣ ግብጺ ክፋል መሬት ሃገራቶም ንሓይልታት ግዳም ለጊሶም ከም ዝርከቡ ይፍለጥ። ዝኸበርኩም ሰማዕትና፣ ምስ ድምፂ መድረኽ ኢኹም ዘለኹም። ካብ ዝቐጺልና እምበኣር ሃገር ኣብ ትሕቲ ልዕልና ቅዋም ኣብ ዝብል ዓምዲ ንህዝቢ ዝኸውን ለውጢ ብቅዋም ህዝቢ ብዝብል ኣርእስቲ ንእተዳለወ ጽሑፍ ከነቕርበልኩም ኢና። ሰናይ ምክትታል። ሃገራት ኣብ ትሕቲ ልዕልና ቅዋም። ንህዝቢ ዝኸውን ለውጢ ብቕዋም ህዝቢ። ኣብ ኤርትራ ቅዋም ከይትግበር ዝዓንቀጸ እንኮ ምኽንያት፣ ንዘይተወሰነ እዋን ኣብ ስልጣን ክጸንሕ ዝደሊ ዝነበረ ጉጅለ፣ ንስልጣንን ዲሞክራስን ዝምልከት ኣንቀጻት ስለ ዘይተሰማምዖ እዩ። እቲ ንስልጣንን ዲሞክራስን ዝምልከት ኣካል ቅዋም፣ ከምቲ ውልቀ መላኽን ጉጅለኡን ዝደልይዎ እንተዝኸውን እውን፣ ከም ቅዋም ክሕሰብ ኣጸጋሚ ምኾነ። ስለዚ ድማ እዩ ካብቲ ቅዋም ክሕንጸጽ ዝተበገሰሉ መዓልቲ፣ ናይ ሕጂ ውልቀ መላኽን ሓገዝቱን ንህዝቢ ኤርትራ ካብ ናጽነቱ ክዓልዎ ዝኣለምሉ። ሓልዮት ብዝመስል ሓሳብ ኣሳቢብካ፣ ንቅዋም ካብ ኣጸሓሕፍኡ ዝብገስ ድኻም ክውሰኸሉ ተፈቲኑ ከይሰለጠ ምስ ተረፈ፣ ብጠቕላላ ነቲ ዝተጻሕፈ ቅዋም ምርጋጹ ተመሪጹ። ኣብ እዋን ምድላው ቅዋም፣ ህዝቢ ኤርትራ ንዲሞክራሲ ብቑዕ ስለ ዘይኮነ፣ ሓደ ጉጅለ ከም ቃሕ ዝበሎ ዘካይዶ መንግስቲ ዘፍቅድ ሞግዚታዊ ዲሞክራሲ ዝበሃል ኣምር ክትግበር ተደልዩ ነይሩ እዩ። ብዙሓት ኣባላት እቲ ኮሚሽን ቅዋም መታለሊ ዝኸውን ጽሑፍ ከዳልዉ ዝተዓጥቁ ስለ ዘይነበሩ ግን፣ እቲ ሃቀናታት ኣይተዓወተን። ኣብ ቅዋም ዝምርኮስ ውልቀ መላኽነት ከይተዓወተ ምስ ተረፈ፣ እቲ ንበይኑ ክመልኽ ኣቐዲሙ ወሲኑ ዝነበረ ጉጅለ፣ ካልእ ተሪር ስጉምትታት ዘድልዮ መንገዲ ከናዲ ነይርዎ። ሓይሊ ብኢዱ ስለ ዝነበረ፣ ኲናት ኣመኻንዩ ንቅዋም ክረግጽ ወሲኑ። ሓደ ጸቢብ ጉጅለ ካብ መላእ ሃገር ዝልብም ኮይኑ፣ ንሓልዮቶም ኢሉ ክዕምጾም ኣይክእልን እዩ። መሪሕነት መንግስቲ ዝፍቀደሉ ዝኾነ ይኹን ጉጅለ ሰባት፣ ንምርጫታት ህዝቢ ብፍቓድ ህዝቢ ክካየዶ እምበር፣ ሓሳባት ገዛእ ርእሱ ከተግብር ኣይኮነን ዝምረጽ። ኣብ መንጎ ኣብ ዝተፈላለዩ ፖለቲከኛታት ወይ ዝውክልወን ሰልፍታት ክህሉ ዝኽእል ፍልልይ ነቲ ሃገራዊ መደብ ብኸመይ ምዕዋቱ ከም ዝከኣል እምበር፣ እቲ ሃገራዊ መደብ ብፍቓድ ሓፋሽ ዝምራሕ ምዃኑ ዘጠራጥር የለን። ሓደ ኣብ ውሽጢ እቲ መንግስቲ ዝነበረ ጸቢብ ጉጅለ ግና፣ ነቲ መዋእሉ ነብሱ እናመሓደረ ዝካየድ ዝነበረ ረቂቕ ጥበብ ፍትሕን ዕርቅን ኣማዕቢሉ ዝናበር ህዝቢ ኣነኣኢስዎ። ናይ ሕጂ ጉጅለ ውልቀ መላኺ ህዝቢ ኤርትራ ዘድልዮን ዘየድልዮን ክፈላሊ ዘይክእል ድሑር ሕብረተሰብ ስለ ዝኾነ፣ ካብ እዋን ናጽነት ንዓሰርተታት ዓመታት ወይ እውን ንልዕሊ ሓደ ክፍለ ዘመን ስለ ዘይስልጥን፣ እቲ ካብ ፍሉይ ምንጪ ከም ዝበቖለ ዝኣምን ዝመስል ጉጅለ ውሑዳት ናብ ባህ ዝበሎ ክመርሖ ከም ዘለዎ ብዘይ ሕንከት ይገልጹ ነይሮም። ቅዋም ካብቲ ድሕሪ ምርግጋጽ ናጽነትን ልኡላውነትን ዝሰዓበ መድረኽ፣ ሓይልን ቀጻልነትን ሕብረተሰብ ኤርትራ ክረጋገጽ ዝኽእል ቀላጺ መሳርሒ እዩ። ኤርትራውያን ዜጋታት ኣብ ሃገሮም ናጽነት ሓድሕዶም እናሓለዉ፣ ሓባራዊ መኽሰባቶም ዘረጋግጹሉ መሰማምዒ ቅዋም እዮም ጽሒፎም። እቲ ዘድልዮ ጽቡቕን ክፉእን ክፈሊ ከም ዘይክእል ዝተጸርፈ ህዝቢ ኤርትራ፣ ቅዋሙ ብሓባራዊ ተሳትፎኡ ክሕንጸጽ እንከሎ፣ እቲ ጉጅለ ዝኾነ ይኹን ንሓፈሻዊ ሓሳብቲ ቅዋም ዝጻረር ወግዓዊ ርእይቶ ኣየቕረበን። እቲ ጸቢብ ጉጅለ ክመልኽ መዲብዎ ስለ ዝነበረ፣ እቲ ብሕብእ ሕብእ ዘቕርቦ ዝነበረ ርእይቶ እንተዘይኮይኑ፣ ብዛዕባ ሓፈሻዊ ትሕዝቶ ቅዋም ፈጺሙ ኣይዓጠጦን። ካብ ምፍላሙ ህዝቢ ኤርትራ ንውልቀ መለኽቲ ዝጥዕም ቅዋም ከም ዘይሕንጽጽ ርዱእ ስለ ዝነበረ፣ ሞግዚታዊ ዲሞክራሲ ዝብል ሓሳብ እንተዘይሰሊጡ፣ ነቲ ቅዋም ምርጋጽ ዝብል ኣማራጺ ቀሪቡ ዝሰርሕ ነይሩ። ህዝቢ ኤርትራ ዘይከምቲ መንግስቱ ዝነዓቖ ንኻልኦት ፈጺሙ ኣይነዓቐን፣ ኣየነኣእስን እዩ። መራሕቱ ጽቡቕ መጻኢ ኣብ ምርግጋጽ ዘለዎም ድልውነት ክጠራጠረሉ ስለ ዘይደለየ፣ ኣብቲ ቅዋም ዝጸደቐሉ እዋን ቅዋም ብቐጥታ ተግባራዊ ክኸውን ኣይወሰነን። ምናልባት ካብቶም ድሕሪ ናጽነት ንህዝቢ ኤርትራ ዘጋጥምዎ ዝዓበዩ ሓደጋታት ኣብ እዋን ምጽዳቕ ቅዋም ዝተራእየ ግርህነት እዩ። ቅዋም ካብቲ ዝጸደቐሉ ክሳብቲ ኲናት ዝጀመረሉ ንዓመት ብህዝቢ ከይተላዕለ ምትራፍ ንጉጅለ ውልቀ መላኺ ኣዝዩ ኣተባባዒ ምልክት ኮይኑ፣ እቲ ስቕታ ንህዝቢ ቅዋም ይሃሉ ኣይሃሉ ቀዳምነት ዘይህቦ ኣምሲልዎ። ብተወሳኺ ነቲ ጉጅለ ተንኮል ኣሊሙ ነቲ ቅዋም ክጉሕፍ ግዜ ሂብዎ። ቅዋም ዝትግበረሉ መዓልቲ ዘየነጽር ምዃኑ ዝጠሓስዎ ኣብ መሪሕነት ዝርከቡ ሰባት ክወርዶም ዝግባእ መቕጻዕትን ንምእላዮምን ክውሰድ ዝግብኦ ቅቡል ስጉምትን ብንጹር ኣይተጠቕሰን። ንቅዋም ዝረገጹ ጥራይ ዘይኮነ፣ ንቅዋም ዘነኣእሱ ሰባት ክወርዶም ብዛዕባ ዝግባእ ሕጋዊ ስጉምቲ እውን ዝነጸረ የለን። ንቅዋም ብዛዕባ ምርጋጽን ነቲ ኩነታት ንምእላይ ብዛዕባ ዝፍቀድ ስጉምትን ንዕኡ ዝምልከት ሓላፍነትን፣ ከምኡውን ብዛዕባ እቲ ቀንዲ መዐቀኒ ክብሪ ህዝቢ ሃገር ዝኾነ ቅዋም ዝርከቦ ክብረት ንጹር ኣተሓሕዛ ክህሉ ይግባእ። ከምዚ እንተኾይኑ፣ እቲ ስልጣን ብሒቱ ዘሎ ጉጅለ ሓይሊ ዝጭብጠሉ ቅቡል መንገዲ ከም ዘየሎ ቅድሚ 17 ዓመታት ሕጋዊ ንጻር ምሃለዎ። መራሒ እቲ ጉጅለ ነቲ ቅዋም ጭራም ወረቐት ዝብል መጸውዒ ሂቡ ከስተናዕቖ እንከሎ፣ ዜጋታት እቲ ብድዐ ኣብ ልዕሊ ጽሑፍ ዘይኮነ ኣብ ልዕሊኦም ምዃኑ ኣይምዘንግዕዎን። ካብ መሰረቱ፣ ታሪኽ ዘመናዊ ቅዋም ኤርትራ ብዙሕ ዝበለጸ ኣድላይነት ቅዋም ዘረጋግጽ ተመክሮታት ዝሓዘ እዩ። ሰባት ንዓታቶም ዝመስል ካልእ ሰብ ንመደባቶም ኣብ ምትግባር ማእከላይ ቦታ ሒዙ ክሰርሕ ደኣ እምበር፣ ናይ ምንባር መሰሎምን ሓላፍነቶምን ተቐቢሉ ክሓስበሎም፣ ክነብረሎም፣ ክቐትሎም፣ ክሓልመሎም ይኹን ብዊንትኡ ክፈርዶም ዝኾነ ይኹን ተፈጥራዊ መወከሲ የብሉን። ቅዋም ብምትካል፣ ንመንግስቲ ሓፋሽ ዘካየድዎም ኩሎም ዜጋታትን እናተመርሑሉ ምጉዓዝ ዘድልየሉ ምኽንያት እምበኣር፣ ቅዋማዊ መሪሕነት፣ መሪሕነት ህዝቢ ስለ ዝኾነ እዩ። ቅዋም ጥቕሚ ሓፋሽ ከለሊ እንከሎ፣ ዘይቅዋማዊ መሪሕነት ውልቃዊ ጥቕሚ ሒደት ወነንቲ ሓይሊ የረጋግጽ። ሒደት ሰባት ሃብትን ሓይልን ክድልቡ ከለዉ፣ ፈጺሙ ንጥቕሚ ሃገር ክኸውን ኣይክእልን እዩ። ኣብ መሪሕነት ዝርከቡ ውልቀ ሰባት ሓይልታት መንግስቲ ንበይኖም ክእክብዎ ከለዉ፣ ካብ መካየዲ ሃገር ዝበዝሕ ውልቃዊ ገንዘብ ከቐምጡ ከለዉ፣ ነዚ ሓልዮት ክብሎ ዝኽእል ምስ ውንኡ ዝነብር ሰብ ኣይርከብን እዩ። ብዙሕ ክፋል ህዝቢ ነቲ ዘይቅዋማዊ ኣካይዳ ከደናግረሉ ዝኽእል እኳ እንተኾነ፣ እቶም ረገጽቲ ቅዋም ብሓሳባቶም ስለ ዘይደናገሩ፣ ንሓይሊ መንግስቲ ኣብ ኢድ ሒደት ሰባት ክስብስብዎ ኣይድንጉዩን። ብርግጽ፣ ባዕሉ ክመርሕ ንዝደሊ ገባቲ ሓርዩ ዘይፈልጥ፣ ብባይቶ ኣሕዋት ዝናበር ህዝቢ ኤርትራ፣ ነዚ ባዕሉ ኣነ ዝሕሸኩም ዝበለ ውልቀ መላኺ ክቕበሎ ኣይክእልን እዩ። ሕጊ ዝረግጽ ሰብ ብሓልዮት ዝኣክል ሕጊ ከም ዝረገጸ ከእምን ኣይክእልን እዩ። ከምዚ ዝዓይነቱ ገዚፍ ሓሶት ኣብ ኤርትራ ንልዕሊ 13 ዓመታት ይደጋገም ምህላው እውን ናብ ሓቂ ኣይቅይሮን እዩ። ኣብ መሪሕነት ይኹን ኣብ ውልቃዊ ናብራ ዝተጸምደ ዜጋ ካብ ብዝሒ ሓልዮቱ ዝተላዕለ ምስ ሓቅን ፍትሕን ክሰማምዐሉ ኣብ ዘይክእለሉ ደረጃ ኣይበጽሕን እዩ። እኳ ደኣ ከምዚ ዝኣመሰለ ንህዝቡ ዘቐድም ጅግና ንፍትሕን ሓቅን ዝያዳ ደሚቖም ከም ዝዓዩ ይገብሮም። ንቅዋም ክትክእ ዝደሊ ዝኾነ ወገን ግና ንሓይሊ ህዝቢ ክትክእ ከም ዝደለየ ካብ ፈለማ ስጉምቱ ፍሉጥ እዩ። ህዝቢ ኤርትራ ንቅዋሙ ካብ ፈለማ ስለ ዘይተግበረ፣ ኣብ ዝሰዓቦም መከራ እዩ ዝነብር ዘሎ። እዚ ተመክሮ እዚ ከምቲ ክሳብ ሕጂ ዘለዎ ክሳራ ኮይኑ ክሓልፍ ይኽእል እዩ። ናብ መኽሰብ ምቕያሩ ስለ ዘድሊ ግና ህዝቢ ኤርትራ ንተመክሮታት እዚ ዝሓለፈ 14 ዓመታት ብምርኣይ ናይ መጻኢ ፖለቲካዊ ባህሉ ዝያዳ ከጸብቕ ይግብኦ። ቅዋም ክረግጽ ከሎ ስቕ ኢልካ ምርኣይ ሎሚ ንዝቕተሉ ይኹን ጽባሕ ንዝጠፍኡ ኣሕዋት ዝደለየ ከጋፍዖም ፍቓድካ ምሃብ እዩ። እቶም ቀታሊ ክኣቱ ከሎ ስቕ ኢሎም ዘማዕድዉ እውን እቶም ቀተልትን ኣብ ዘይብሉ ተቐታሊ ኣይህሉን እዩ። ህዝቢ ኤርትራ ነዚ ሕብረተሰብ ዘሪጉ ሃገር ኣዕንዩ ዘሎ ጉጅለ ክኣልዮ ከሎን ምስ ኣለዮ ዝስዕብን ኩሉ ካብ ሎሚ ንኔው ብዓይኒ ቅዋም እምበር ብዝኾነ ካልእ መንገዲ ክሪኦ ኣይግባእን። ቅዋም ዝተሓንጸጸሉ ምኽንያት ውልቃውያን ሓሳባት ኣብ ሃገራውያን ጉዳያት ኣኽሰብቲ ስለ ዘይኮኑ እዩ። ብወረርትን ብሃገራውያንን ውልቀ መለኽቲ ንልዕሊ ሓደ ክፍለ ዘመን ተሃስዩ ዘሎ ህዝቢ ኤርትራ ኩሉ ሳዕ ውልቃውያን ሓሳባት ወነንቲ ስልጣን ኣብ ሃገራዊ ጉዳያት ዘምጽዎ ዕንወት ኣነጺሩ ኣለልይዎም እዩ። ስለዚ ድማ ኣብዚ ዲሞክራሲ ንምርግጋጽ ዝካየድ ዘሎ ቃልሲ ኩሉ ሓሳባት ተቓለስቲ ኣብ ቅዋም ዝተመርኮሰ ምስ ዝኸውን ኩሎም ደለይቲ ፍትሒ ኤርትራውያን ንጹር መረዳድኢ መንገዲ ክረኽቡ ይኽእሉ። ለውጢ ኣብ ዝረጋገጸሉ እዋን እውን እቲ ዕድል ኣተሓሳስባን መደባትን ሰልፍታት ወይ እውን ውድባት ዝትግበርሉ ባይታ ዘይኮነ ኩሎም ወገናት ቅዋማዊ ህዝባዊ መሪሕነት ዝሕለየሉን ከካብ ንሓድሕድ ዝበላለጹ ኣማራጺታት እናቕረቡ ንህዝቢ ናብ ዝሓሸ መጻኢ ዝጓዓዘሉ መንገዲ ዘጣጥሕሉ መድረኽ እዩ። ኣብ ኤርትራ ዘሎ ኩነታት ዜጋታት ነቲ ስርዓት ብዘለዎም ፍቕሪ ይኹን ጽልኢ ውሳኔታት ዝወስድሉ እዋን ኣይኮነን። እዚ ግዜ እዚ መሰረታውያን ሰብኣውያን መትከላት ዝኸብርሉ ኩነት እዩ። ሰባት ሙሉእ ሓርነት ሃልይዎም ክነብሩ እንተኾይኖም ኣውሓስቲ ኣካላትን ዜጋታትን ዝሕልዋ ቅዋማዊት ሃገር ተድሊ። ኣብ ሃገር ፍትሒ ንምንጋስ ዝካየድ ዘሎ ቃልሲ ብርእይቶ ውልቀ ሰባትን ጉጅለታትን ዝምራሕ ዘይኮነ እቶም ዝቃለሱ ህዝቢ ብቕዋም ዝካየደሉ ባይታ ከጣጥሕ ዝሕግዘሉ እዩ። ጠመተ ናይዚ ኣብ ኤርትራ ፍትሒ ንምምጻእ ዝግበር ቃልሲ ምስ ዓመጽቲ ዝፍጠር ጎነጽ ዘይኮነ ቅዋማዊት ሃገር ንምርግጋእ ዝካየድ ቃልሲ እዩ። ብቕዋም ዝምራሕ ፍትሓዊ ዲሞክራሲ ሕብረተሰብ ምርግጋጽ ንውሑዳት ሰብ ረብሓ ብምጥማት ዘይኮነ ነቲ መስተርሆት ረኺቡ ክነብር ዝግብኦ ህዝቢ ብምርኣይ ክብገስ ይግባእ። ቅዋም ስለ ዝተረግጸ፣ ውልቃዊ ምልኪ ስለ ዝበርትዐ፣ ንዝተፈጥረ ሕማቕ ኩነታት ምምሕያሽ፣ በብወገንካ ብዝብገስ ውልቃዊ ርእይቶ ንቅዋም ከም መወከሲ ነጥቢ ከይተጠቀምካ ዝካየድ ኣይኮነን። ኩሉ ድሌት ህዝቢ ኤርትራ ኣብ ቅዋሙ ሰፊሩ ስለ ዘሎ፣ ነቲ ቅዋም ብዘኸብር መንገዲ ንለውጢ ምስራሕን ንኽብሪ ህዝቢ ኣብ ቦትኡ ምምላስን እዩ ዕላማ ኩሉ ተቓላሳይን ደላይን ለውጥን ክኸውን ዝግብኦ። ዝኸበርኩም ሰማዕትና፣ ካብዚ ቀጺልና ኣብቲ ካብ 27 ክሳብ 29 ሕዳር ኣብ ናይሮቢ ኬንያ ዝተጋብአ ዋዕላ ሃገራዊ ምምኽኻር ዝተረኽበ ገዲም ተጋዳላይ መስፍን ሓጎስ ንሓያልን ድኹሙን ጎድንታት ደንበ ተቓውሞን ስርዓት ህግደፍን ብዝምልከት ንዘቕረቦ ወረቐት ቀጺልና ክነቕርበልኩም ኢና። ምክትታልኩም ንዕድም። ብመሰረት ኣቐዲሙ ዝተዋህበና ሓበሬታ ክዛረበሉ ኣርእስቲ፣ እቲ ቀዳማይ እቲ ሰረት ሓይሊ ፓወር ቤዝ ዝብል እዩ። እቲ ካልኣይ ከዓ ተዛማዲ ድኹምን ሓያልን ነጥብታት ናይ ክልቲኡ ወገናት፣ ናይ ቀጽሪ ተቓውሞን ናይ ስርዓት ህግደፍን። ሳልሳይ ከዓ ሚዛን ሓይሊ ናብ ሓይሊ ኣብ ቀጽሪ ተቓውሞ ንምቕያሩ እንታይ ምግባር የድሊ ዝብል እዩ ናይ ሰለስቲኡ። ብዝኾነ ኣነ ክብለኒ እተን ዘዳለኽወን ብነጥቢ ነጥቢ ጥራሕ። እቲ ቀዳማይ ንሰረት ሓይሊ ስርዓት ህግደፍን ሓይልታት ተቃውሞን ዝምልከት፣ ብፍላይ ቁፅሪ 1(1) ንስርዓት ህግደፍ ሰረት ሓይሊ ናይ ሓደ ፖለቲካዊ ኣካል ካብ ክልተ ሰረታት ናብ ሓደ ዝተሃንፀ እዩ ክበሃል ይከኣል። ኣብ ሕግን ፍትሕን ብሓደ ወገን፣ ኣብ ዓመፅን ሕጊ ኣልቦነትን ከዓ በቲ ካልእ። ሰረት ብርታዐ ወይ ሓይሊ ስርዓት ህግደፍ ኣብ ዓመፅን ሕጊ ኣልቦነትን ዝተመርኮሰ ኩልና ከም ንፈልጦ፣ ንፍትሕን ፍትሓውነትን ሰዊኡ ብዓመፅን ሕጊ ኣልቦነትን ዕድመ ስልጣኑ የናውሕ ስለ ዘሎ። ቀፂሉ ኣብ ሕግን ፍትሕን ዝተሰረተ ስልጣን ወይ ሓይሊ ክህሉ ካብ ዘኽእሉ መሰረታዊ ረቋሒታት ህላወን ትግባረን ብህዝባዊ ምርጫ ዝፀደቐ ቅዋም ኮይኑ፣ በዚ መሰረት ወይ መሰረት ከምዚ ዝኣመሰለ ቅዋም ከዓ ህላወን ንጡፍ ተራን ንህዝቢ ተሓተቲ ዝኾኑ ንረብሓ ህዝቢ ዝከላኸሉን ትካላት ብደረጃ መንግስትን ሃገርን ወሳኒ እዩ። ይኹን እምበር ስርዓት ህግደፍ ህዝባዊ ሰረት ሓይሊ ከይህልዎ ጎሊሖም ካብ ዘርእዩ በቲ ዝተባህለ መሰረት ቅዋም እንተኾይኑ፣ ሓደ ኣብ ፈፃሚ ይኹን ፍርዳውን ሓጋግን ጨናፍር ዝተኸፋፈለን ብመሰረት ኣብ ቅዋም ዝሰፈሩ ዓንቀፃት ዝነጥፍን መንግስቲ ዘይምዃኑ፣ ንዝተፈላለዩ ፖለቲካዊ ሓሳባት ዝውክሉ ኣብ መንጎኦም ናፃ ሰላማውን ዴሞክራሲያውን ፖለቲካዊ ውድድራት ዘዘውትሩ ዘይምህላዎም፣ ብርትዓውነትን ግሉፅነትን ዝግዛእ፣ ኣብ ኩሉ ምምሕዳራዊ ፅፍሕታትን ኣብ ምዱብ እዋናትን ዝዝውተር፣ ህዝቢ ንዝመርሕዎ ፖለቲካዊ ኣማራፂታትን ውልቀ ሓለፍቱን ወይ ኣመሓደርቱን ድምፁ ዝህበሉ ናፃ ምርጫታት ዘይምህላው፣ ናፃ ህላወን ንጡፍ ተራን ንረብሓ ህዝቢ ዝቖሙን ዝከላኸሉን ናይ ፀቕጢ ፖለቲካዊ ጉጅለታት ወይ ህዝባውያን ማሕበራት ዘይምህላው። ዘይህላወ ናይዞም ኣርባዕተ መሰረታውያን ረቋሒታት ኢለ ዝጠቐስክዎም፣ እሶም ጥራሕ እዮም ማለት ግን ኣይኮነን። ናቶም መወከሲ ዝኾነ ቅዋም እውን ዘይምህላው፣ ናይ ፀቕጢ ፖለቲካዊ፣ ይቕሬታ፣ ስርዓት ህግደፍ ህዝባዊ ተቐባልነት ዘለዎ ሕጋውን ፍትሓውን ሰረተ ሓይሊ ክህልዎ ኣየኽእሎን። በቲ ካልእ መዳዩ ስርዓት ህግደፍ ከም ምንጪ ሓይሊ ገይሩ ካብ ዝጥቀመሎም መመርኮሲታት ሓደን ቀንድን ልጓም ኣልቦ ስልጣን እዩ። መግለፂ ናይዚ ልጓም ኣልቦነት ከዓ ብሓደ ሰብ ጥራይ ዝውነን ኣብ ዙርያኡ ካብ ዘቐመጦም ስማውያን ትካላትን ሰበስልጣንን ቁፅፅርን ተሓታትነትን ወፃኢ ዝኾነ ፍፁማዊ ስልጣን ዝውንን፣ ካልኣይ ናይ ህዝብን ሕብረተሰብን ድልየትን ምርጫን ግምት ዘይህብ፣ ብምግዳድ ኣብ ልዕሊ ህዝቢ ፖለቲካዊ ስልጣን ዝሰለዐ፣ ኣብ ኤርትራዊ ሕብረተሰብ ትካላትን ትካላዊ ኣሰራርሓን ቦታ ከም ዘይህልዎም ዝገበረ፣ ዝተፈላለየ ምኽንያታት ብምሃብ ስልጣን ኣብ ኢድ ንፅል ሰልፊ ኮይኑ ክቕፅል ዝደሊ የምስል እምበር፣ እዚ ኣሎ ዝብሎ ንፅል ሰልፊ እውን ወይ ህግደፍ ማለት እዩ፣ ከም ጉልባብን መሳርሕን ናይ ሓደ ሰብ ምልኪ ኮይኑ ዝግልገለሉ ምዃኑ፣ ሓይልታት ፀጥታን ሰራዊትን ንስልጣን ውልቀ ምልኪ ከም ስግኣት ኮይኖም ዝረኣዩ እዮም። ካብዚ ስግኣት እዚ ንምክልኻል ዝተፈላለየ ኣገባብ ተጠቒሙ ከም ዝዘራረቡን ዝስንክሉን ኮይኖም፣ እዞም ኣብ ገለ እዋናት ንውልቃዊ ምልኪ ንምሕያል ዝውደሱ ዝነበሩ ሓይልታት ምክልኻልን ፀጥታን ኣብዚ ግዜ እዚ ንሃገራዊ ሉዓላውነት ምክልኻልን ምዕቃብን ብቑዓት ኣብ ዘይኮኑሉ ደረጃ ወሪዶም ይርከቡ። እታ ሓንቲ ክገብርዋ ዝኽእሉ ናይ ጭፍለቓን ራዕድን መሳርሒ ብምዃን ኣብ ኤርትራ ናይ ሓደ ሰብ ስርዓት ዕድመ ንምንዋሕ ምስ ህግደፍ ተደሪቦም ከም ኣዕኑድ ራዕድን ጭፍለቓን ኮይኖም ዘገልግሉ ወይ ከገልግሉ ምኽኣሎም ጥራሕ እዩ። ስለዚ ሓይሊ ወይ ስልጣን ስርዓት ህግደፍ ኣብ ምብሓት ስልጣን ብሓደ ውልቀ ሰብን ኣካላዊ ቅንፀላን ምግላልን ናይቲ ስርዓት ስግኣት እዮም ንዝብሎም ውልቀ ሰባትን ዝተሰረተ እዩ። ንከም ህግደፍን ሓይልታት ፀጥታን ምክልኻልን ኤርትራ ዝኣመሰሉ ትካላት ንሰላማዊ ህዝቢ ካብ ምድርቋስን ምርዓድን ዘይሓልፍ ዓቕሚ ከም ዝህልዎም ብምግባር ስለ ዘዳኸሞም፣ ከም ብድሌት ሰረት ሓይሊ ኮይኖም ዘገልግልዎ ትካላት ካብ ምዃን ካብ ዘብቅዑ ዓመታት ሓሊፉ። ስለዚ ስርዓት ኢሳያስ ናይ ፖለቲካ ዘይኮነስ ኣረሜናዊ ጸረ ህዝቢ ኣተሓሳስባ ዝውንንን ሰረት ሓይሉ ኣብኡ ዝተደኮነን ጥራሕ እዩ ክበሃል ይከኣል። ወገን ሓይልታት ተቃውሞ ከም ካልኣይ ንኡስ ነጥቢ ህዝቢ ኣብ ልዕሊ ስርዓት ህግደፍ ዘለዎ ተቃውሞ ዝዓበየን ዝሓየለን ፖለቲካዊ ሰረት ሓይልታት ተቃውሞ እዩ ወይ ድማ ክኸውን ምተገብአ። ይኹን እምበር ብወገን ኤርትራዊ ተቃውሞ እውን ጭቡጥን ዘተኣማምንን ፖለቲካዊ ሰረት ሓይሊ ኣለዎ ክበሃል ዝከኣል የለን። እዚ ማለት ግን ንስርዓት ህግደፍ ዝቃወም ህዝቢ የለን ከም ማለት ክውሰድ ዘለዎ ኣይኮነን። በንጻሩ ንስርዓት ህግደፍ ዝድግፍ ክፋል ካብ ህዝቢ ኤርትራ ኣሎ ክበሃል ኣይከኣልን። ጸገም ኤርትራዊ ቀጽሪ ተቃውሞ ንርእሱ ወዲቡ ንህዝብን ህዝባዊ ተቃውሞን ኣብ ዙርያኡ ከዕስል ዘይምኽኣሉ እዩ። ኣብ ውሽጢ ሃገር ዝርከብ ህዝቢ ተወዲቡ ተቃውሞኡ ብቓልዕ ክገልጽ ኣብ ዘኽእሎ ኩነታት የለን። ኣብ ስደት ዝርከብ ዓቢ ክፋል ካብ ህዝቢ ኤርትራ ግን ብሰንኪ ስእነት ዝውድቦን ዘኽትቶን ፖለቲካዊ ሓይሊ ንስርዓት ህግደፍ ኣብ ምድኻም ኣድማዒ ተራ ክጻወት ኣይከኣለን። እዚ ስእነት ውዳበን ንዕኡ ዝኽተል ውድባዊ ዲሲፕሊንን ፖለቲካዊ ንቕሓትን ኣብ ውሽጢ ሃገር ንዝርከብ ህዝቢ ኣብ ያኡ ንስርዓት ህግደፍ ኣብ ምትብባዕን ምሕያልን ኣድማዕን ርኡይን ኣወንታዊ ተራ ናይ ምጽዋት ግደ ብኩራት ኣስዒብሉ። ስለዚ ብሓፈሻ ፖለቲካዊ ሰረት ሓይሊ ተቃውሞ እዚዩ ተባሂሉ ክልለየሉ ኣብ ዘይክእል ደረጃ ኣሎ እንተተባህለ ምግናን እዩ ክበሃል ኣይክእልን። እዚኣ እታ ቀዳመይቲ ነጥቢ እያ። እታ ካልኣይቲ ተዛማዲ ሓያልን ድኹምን ጎንታት ስርዓት ህግደፍን ሓይልታት ተቃውሞን ወይ ቀጽሪ ተቃውሞን ዝብል፣ እቲ ሓደ ንስርዓት ህግደፍ ዝምልከት ሓያል ጎንታት እዩ ክበሃል ዝከኣል፣ እዚ እውን ክጠቕሰን ዝኸኣልኩ እዩ፣ ንሰን ጥራሕ እየን ማለት ኣይኮንኩን። ሓደ ንህዝቢ ክጭፍልቕን ሓቂ ክዕፍንን ዘኽእሎ ፖለቲካዊ ስልጣንን ጸጥታዊ ሓይልን ስለ ዘለዎ፣ እዚ ሓደ ካብቲ ሓያል ጎንታት ክበሃል ይከኣል። ናይ ዓለምና ሓያላት ኣንጻር ኤርትራ ደው ኢሎም ኣለዉ። ህዝቢ ኤርትራ ከምቲ ንናጽነት ዝተኻየደን ዝተዓወተን ቃልስና፣ ሕጂ እውን ንናጽነት ንምዕቃብ ተመሳሳሊ ጽንዓት ከርኢ ኣለዎ ብምባል ጅሆ ሒዙ፣ ህዝቢ ኣብ ሃገሩ ዘለዎ ፍቕርን ሉዓላውነት ሃገሩ ክዕቅበሉ ዘለዎ ድሌትን ብምምዝማዝ ከም መመኽነይታ ረቋሒታት ክጥቀመሎም ኣብ ዘኽእሎ ሃዋህው ምህላው ወይ ኩነታት ምህላው። ሳልሳይ፣ መንእሰይ ቅድም መወዳእታ ንዘይብሉ ሃገራዊ ኣገልግሎት ኣመሳሚሱ ኣብ ቀጻሊ ወታደራዊ ዲሲፕሊን ከም ዝቑረን ብምግባር፣ ድሒሩ ድማ ካብዚ መቑረንቲ እዚ ክገላገል ብምድላይ ብጃምላ ሃገር ገዲፉ ክስደድ ዘገድድ ኩነታት ፈጢሩ። ስለዚ ካብ ዝለዓለ ስግኣቱ ክገላገል ክኢሉ ወይ ዕድሚኡ ከናውሕ ዕድል ሂብዎ። እቲ ራብዓይ፣ ስግኣቱ ንኸፈኩስ ዝሕግዞ ኣብ ኩሉ ጽፍሕታት ንዝርከቡ ሓለፍቲ ኣብ ሓድሕዶም ምትእምማን ከም ዝስእኑ፣ ከም ዘጥፍኡ፣ ኣብ ጉዳይ ሃገር ሓሳባት ከይለዋወጡን ዕድል ምኽልኦም፣ ነፍሲ ወከፎም ነናይ ውልቆም መስኖ ወይ ቻነል ብምኽፋት ናይ ፕሬዚደንት ጸግዕን ኣድልዎን ኣብ ምርካብ ከም ዝቀዳደሙ ኣብ ምግባር እውን ተዓዊቱ እዩ። እታ ሓምሻይ ነጥቢ፣ ኩሉ ዓይነት ኣገባብ ተጠቒሙ ቁጠባዊ መነባብሮ ህዝቢ ናብ ሕሉፍ ድኽነት ብምድፍፋእ፣ ህዝቢ ብዛዕባ መዓልታዊ ቁጠባዊ መነባብሮኡ ጥራይ ክሓስብ እምበር፣ ሕቶ ዴሞክራስን ለውጥን ከልዕልን ክሓስብን ኣብ ዘይክእለሉ ደረጃ ከም ዝወርድ ክገብር ክኢሉ። ሻዱሻይ፣ ኣብያ መንግስቲ ኢትዮጵያ ንትግባረ ብይን ኣህጉራዊ ኮሚሽን ዶብ ብምምዝማዝ፣ ክፋላት ሃገርና ኣብ ትሕቲ ባዕዳዊ ጎበጣ ክሳብ ዘሎ፣ ጉዳይ ዴሞክራስን ትግባረ ቅዋምን ናይ ቀዳምነታቱ ካልኣዊ ምዃኑ ምግላጹን በብግዜኡ ይጎድል ይሃሉ እምበር፣ ከፊላዊ ናይ ህዝቢ ምድንጋጽ ክረክብ ኣኽኢልዎ። እዚ እቲ ሓያል ጎንታቱ ባህሊ፣ እቲ ድኹም ኩሉ ዓይነት ፖለቲስታቱን ኣሰራርሕኡን ዝኾን ምኽንያታትን ምስምስን የቕርብ ብዘየገድስ፣ ናይ ምሉእ ህዝቢ ኤርትራ ይኹን ናይ ገለ ክፋሉ ደገፍን ምድንጋጽን ክረክብ ዘይምኽኣሉ። ካልኣይ፣ ህላዊኦም ስማዊ እኳ ይኹን እምበር፣ ትካላትን ኣብኦም ዝርከቡ ሓለፍትን ኣባላትን ኣብ ሃገሮምን ህዝቦምን ዘለዎም ተገዳስነትን ሓልዮትን እንተዘይኮይኑ፣ ናትና ኢሎም ስለ ዘይኣምንሉ፣ እቲ መንግስቲ ከይወድቕ ክከላኸልሉ ኣይደልዩን። እቲ ሳልሳይ፣ ካብ ህዝቢ ኤርትራ ይኹን ካብ ዓለም ብሰንኪ ዘለዎ ተነጽሎ፣ ካብ ቀጻሊ ስክፍታን ቀቢጸ ተስፋን ብምብጋስ ዝወስዶም ስጉምትታት ኩሉ ግዜ ዘይርትዓውያን ስለ ዝኾኑ፣ ካብ ህዝቢ ይኹን ኣህጉራዊ ማሕበረሰብ ዘለዎ ተነጽሎ ብቐጻሊ ከም ዝጋደድ ይገብርዎ። እዚ ብወገን እቲ ስርዓት እዩ። ብወገን ቀጽሪ ተቃውሞ፣ እቲ ሓያል ጎንታት ወይ ብልጫታት ናይ ቀጽሪ ተቃውሞ ኢለ ካብ ዝጠቐስክዎ፣ ስርዓት ህግደፍ ብህዝቢ ኤርትራ ጥራይ ዘይኮነ፣ ብኣህጉራዊ ማሕበረሰብ እውን ከይተረፈ ዝተጸለን ዝተነጸለን ምዃኑ ሓደ ብልጫ ናይቲ ቀጽሪ ተቃውሞ ክቑጸር ዝከኣል እዩ። ካልኣይ፣ ኣብ ስደት ዝርከብ ክፋል ተቃውሞ ብሳላ ስርዓት ህግደፍ ዝተኸተሎን ዝኽተሎ ዘሎን ፖሊሲ፣ ኤርትራዊ ኣውራ ከኣ መንእሰይ ሃገር ገዲፉ ዝስደደሉ ዝበዝሐ ቦታታት ዝተወደበን ዘይተወደበን ተቃውሞ ዝርከበሉን ዝነጥፈሉን ቦታታት ብምዃኑ። ካልኣይ፣ ኤርትራዊ ስደተኛ ካብ ኤርትራ ወጻኢ ዝነብር ብምዃኑ፣ ኣብ መብዛሕትኡ ድማ ብመሰረት ነናይ ዝነብረሉ ሃገር ሕጊ፣ ፖለቲካዊ ሓሳቡ ናይ ምግላጽ፣ ናይ ምንጣፍን ምውዳብን ናጽነት ስለ ዘለዎ፣ እዚ እውን ኣብ ውሽጢ እቲ ደንበ ተቃውሞ ዝነጥፈሉ ዘሎ ስለ ዝኾነ፣ እቲ ራብዓይ ነጥቢ ኢለ ዝጠቐስክዎ፣ ህሉው መንግስቲ ኤርትራ ከም ኣብ ስልጣን ንምጽናሕ ሓገዝቲ ዝኾኑ ገይሩ ዝምዝምዞም ገለ ረቋሒታት እንተዘይኮይኑ፣ ንህዝቢ ንሓድሕዱ ኣነዓዒቡ፣ ነቲ ስርዓት ምስኡ ዘለዎ ዘይዕረቕ ግርጭትን ካልኣዊ ገይሩ ክወስዶ ዘገድድ ክውንነት ክፈጥርን ዘይምኽኣሉ። እዚ ብልጫታት ንቀጽሪ ተቃውሞ ክቁጸር ዘለዎ እዩ ከም ምባል እዩ። እቲ ድኹም ጎንታት ናይ ደንበ ተቃውሞ ኣብ ሓደ፣ ኣብ ሓያል ጎንታት ተጠቒሶም ዘለዉ ብልጫታት ክጥቀመሎም ኣይከኣለን። እዚ ክብል እዩ ዝተጠቕሰ። እቲ ድኹም ጎንታት ናይ ደንበ ተቃውሞ ኣብቲ ሓያል ጎንታቱ ተባሂሎም ተጠቒሶም ዘለዉ ብልጫታት ክጥቀመሎም ኣይከኣለን። ሓደ ካብቲ ድኻሙ እዚ ኮይኑ፣ እዚ ኸኣ ዝለዓለ ድኹም ጎኒ ኤርትራዊ ቀጽሪ ተቃውሞ። ካልኣይ፣ መሰረታዊ ናይ ሓባርን ቀዳምነታት ከለዎ ንዕኡ ኣለልዩ ክሰርሓሉ ኣይከኣለን። እቲ ሳልሳይ፣ ህግደፍ ንምውዳቕ ንዝግበር ቃልሲ፣ ድሕሪ ውድቀት ስርዓት ህግደፍ ንዝህሉ መድረኽ ምስግጋር፣ ከምኡውን ንሓባራዊ ኤርትራዊ ራእይ ብዛዕባ ኣብ ኤርትራ ክምስረት ዝድለ ስርዓት ዝምልከት ዝህሉ ቻርተርን ዴሞክራሲያዊ ቅዋምን ንምድላው ዝግበር ኣፈናዊ ሃገራዊ ዘተ ወዘተረፈ ብምዕራፋት ከፋፊሉ ክሰርሓሉ ዘኽእሎ መድረኽን ቅጥዕን ዘይምፍጣሩ። ራብዓይ፣ ናይ ህዝቢ ኤርትራ ምድንጋጽን ደገፍን ረኺቡ ክውድብን ከኽትትን፣ ከምኡውን ስርዓት ህግደፍ ምስ ወደቐ መተካእታ ናይ ምዃን ብቕዓቱ ንህዝቢ ኤርትራን ኣህጉራዊ ማሕበረሰብን ከእምን ዘይምኽኣሉ፣ ካብ ክልቲኡ ወገን ከም ኣማራጺ ወይ ቅያር ህግደፍ ከቑጽሮን ቅቡል ክገብሮን ኣይከኣለን። እዚ እቲ ድኽመታት ወይ ድኹም ጎንታት ናይ ቀጽሪ ተቃውሞ ኢለ ዝተንከፍክዎ እዩ። እቲ ነዚ ምርኩስ ብምግባር ሚዛን ሓይሊ ንረብሓ ዴሞክራሲያዊ ለውጢ ንምቕያር ከ እንታይ ክግበር ኣለዎ ንዝብል፣ ሚዛን ሓይሊ ንረብሓ ዴሞክራሲያዊ ለውጢ ዛዝዩን ህሉው ስርዓተ ምሕደራ ኣልጊሱ ኣብ ቦትኡ ብድሌትን ውሳነን ህዝቢ ብዝጸደቐ ቅዋም መሰረት ዴሞክራሲያዊ ስርዓት ንክምስረት ንዝካየድ ቃልሲ ኣብ ክልተ ምዕራፋት ተኸፋፊሉ ክረአ ይከኣል። መጻኢ ናይ ሓባር ቃልሲ ብምዕራፋት ሰሪዑን ንነፍሲ ወከፍ ምዕራፍ ናቱ ስትራተጂን ትግባረ ውጥንን ክሕንጸጸሉ ወይ ክንጸረሉ ክኽእል ይግባእ። ብሓርፋፍ ዝርዝር ንምርኣያ፣ እቲ ቀዳማይ ምዕራፍ ከም ርዱእ፣ እዚ ምዕራፍ እዚ ህሉው ስርዓት ንምእላይ ንዝግበር ቃልሲ ዝስርሓሉ ስለ ዝኾነ፣ ኣብ ምሉእን ሓባራውን ወለንታ ምትሕግጋዝን ምውህሃድን ሓይልታት ተቃውሞ ኤርትራን ንጡፍ ተሳትፎ ኣብ ወጻኢ ዝርከብ ህዝብን ዝተመርኮሰን ክኸውን ዘለዎ እዩ። ስለዚ ድማ ሓደ ዘሰማምዑን ዝፈላልዩን ጉዳያት ፈላሊኻ ምርኣይ፣ በቶም ዘሰማምዑ ብሓባር ምስራሕ፣ ነቶም ዝፈላልዩ ምውንዛፎም፣ በብቑሩብ ከኣ ንፍልልያት ምጽባብ። ካልኣይ፣ ሓያልን ድኹምን ጎንታቱ ከለሊ፣ ንሓያል ጎንታቱ መሊሱ ከሐይሎን ክሰርሓሉን፣ ንድኹም ጎንታቱን ኣብ ውሽጡ ዝፈጠሮ ጋጋትን ክእርምን ከጽብብን ክኽእል ይግባእ። ሳልሳይ፣ ናይ ሓባር ቀዳምነታቱ ከለሊ፣ በብደረጃኦም ክሰርዕ፣ ብሓባርን ብማዕረ ደረጃን ክኣምነሎምን ክቕየደሎምን። ራብዓይ፣ ከም ናይ መጀመርታ ምዕራፍ መጠን ስርዓት ህግደፍ ንምእላይ ንኹሉ ኤርትራዊ ሓይልታት ተቓውሞ ብሓባርን ሓድሕዳዊ ምትእምማንን ዘሳትፍን ዘስርሕን መድረኽ ወይ ፖለቲካውን ውድባውን ጽላል ክፈጥር። ሓምሻይ፣ ኩሎም ኣብ ትሕቲ ናይ ሓባር ፖለቲካውን ውድባውን ጽላል ዝጥርነፉ ሓይልታት ተቓውሞ ውሽጣዊ ናጽነቶምን ምምሕዳራቶምን ሓድሕዳዊ ዝምድናታቶም ኣብ ውሽጢ ጽላል ውድብ ዝህልዎም ግዴታታትን መሰላትን ወዘተረፈ ዘነጽር መወኻኸሲ ቅዋምን ሕጋጋትን ምውጻእን ብጥብቂ ኸኣ ወይ ብጥብቂ ዲስፕሊን ከኣ ምቕያድ። ሻድሻይ፣ ቀዳማይ ምዕራፍ ንምስልሳል ንዝካየድ ቃልሲ ዘወሃህድ መርሕነት ክህሉ ስለ ዘለዎ፣ መርሕነት ኢለዮ ከም ዝኾነ ስም ክወሃቦ ይኽእል እዩ። ከመይነት ኣቀዋውምኡን ውክልንኡን ዘነጽር ኣብ ሓባራዊ ዕግበት ዝተሰረተ ኣገባብን መቆጻጸሪኡን ምፍጣር ከድሊ እዩ። ሻብዓይ፣ ኣብ ካልኣይ ምዕራፍ ክሰላሰሉ ዘለዎም ዕማማት ተለልዮም ክጸንሑ ዝሕግዙ ምቅርራባት ምግባር። እቲ ካልኣይ ምዕራፍ ተባሂሉ ዘሎ እዚ ምዕራፍ እዚ ኣብ መንጎ ምልጋስ ህሉው መንግስትን ምስረታ ዴሞክራሲያዊ ስርዓትን ዝርከብ መድረኽ ማለት እየ። ነዚ ኪኖ ኩሉ ዝድለ ስርዓት መሰረት ዘንብርን ኣዝዩ ተኣፋፍን ስለ ዝኾነ ልዑል ጥንቃቐን ትኹረትን ይሓትት። እዚ ማለት ከኣ መጀመርታ ንመሰጋገሪ መድረኽ ዝመርሕ ኩሉ ክፋላት ህዝቢ ኤርትራን ፖለቲካዊ ሓይልታትን ብርትዓውነት ተወኪሉ ዘሳትፍ ዋዕላ ምውዳብ፣ ካልኣይ ንመሰጋገሪ እዋን ዘመሓድር ቅዋምን ሕጋጋትን ምጽዳቕ፣ ሳልሳይ ንመሰጋገሪ እዋን ዝመርሕ ርትዓዊ ውክልና ዘንጸባርቕ ኣካላት መሰጋገሪ መንግስቲ ምቋም፣ ኩሎም ቅዋማዊ ዴሞክራሲያዊ ስርዓት ንምምስራት ኣድለይቲ ዝኾኑ ከም ሃገራዊ ቻርተር፣ ቅዋም፣ ሕግታት ሃገራዊ ምርጫን ምስረታ ፖለቲካዊ ሰልፍታትን ወዘተረፈ ዝኣመሰሉ ንድፍታት ዘዳልዉ ኮሚሽናት ምቋም። ሓሙሻይ፣ ደረጃ ኤርትራዊ ሃገራዊ ስኒት ንምግምጋምን ኣድላዪ ኮይኑ ምስ ዝርከብ ንምርግጋጹን ንምሕያሉን ዘኽእል ቅጥዕታት ምውጻእን ዝትግብሩን ዝከታተሉን ኣካላት ምቋምን። እዚአን እቲ ኣብ ካልኣይ ምዕራፍ ክስራሕ ኣለዎ ዝብል ኣብዚኣ ወዲአ ኣለኹ። የቐንየለይ። ዝኸበርኩም ሰማዕቲ ድምፂ መድረኽ፣ መደብና ንምዝዛም ጽማቕ ዜና እንሆ። ብሩህ መጻኢ ኤርትራ ምስቶም ካብታ ሃገር ዝሃድሙ ዘለዉ ህጻናት ይዓርብ ኣሎ ክትብል ፍልይቲ ልእኽቲ ውድብ ሕቡራት ሃገራት ንኹነታት ሰብኣዊ መሰላት ኣብ ኤርትራ ወይዘሮ ሼላ ኬታሩት ገሊጻ። እታ ፍልይቲ ልእኽቲ ነዚ ዝገለጸት ንምኽንያት እቲ ብ10 ታሕሳስ ዝተዘከረ ኣህጉራዊ መዓልቲ ሰብኣዊ መሰላት ከም ኣጋጣሚ ብምግባር ብሳልሳይ ኮሚቴ ሓፈሻዊ ባይቶ ውድብ ሕቡራት ሃገራት ነቶም ንኹነታት ሰብኣዊ መሰላት ኣብ ዝተፈላለያ ሃገራት ክከታተሉ ዝምዘዙ ፍሉያት ልኡኻት ኣብ ናይ ዝህቦ ናይ ምዝርራብ መድረኽ እዩ። ሆትላይን ዝተባህለ ንጉዳይ ስደተኛታትን ሓተቲ ዕቑባን ዝሕለቕ እስራኤላዊ ማሕበር ብዛዕባ እቶም ካብ እስራኤል ናብ ሩዋንዳ ዝተጠረዙ እሞ መንግስቲ ሩዋንዳ ሻቡ ናብ ኡጋንዳ ዝኣልዮም ኤርትራውያን ስደተኛታት ዝምልከት ቀጥታዊ ትዕዝብትታትን ሓበሬታን ንምእካብ ክልተ ኣባላቱ ናብ ኡጋንዳ ልኢኹ ከም ዘሎ ወኪል ሬድዮ ድምፂ መድረኽ ካብ እስራኤል ሓቢሩ። እቶም ክልተ ኣባላት ሆትላይን ምስ ካብ እስራኤል ናብ ሩዋንዳ ዝተጠረዙ እሞ ሻቡ ናብ ኡጋንዳ ክኣትዉ ዝተገደዱ ኤርትራውያን ተዘራሪቦም ኣኪቦምዎ ዘለዉ ሓበሬታ፣ እቶም ኤርትራውያን ስደተኛታት ኣብ ሩዋንዳ ዓቕሎም ኣጽቢቦም ናብታ ብተዛማዲ ዝሓሸ ኣተሓሕዛ ኣብ ልዕሊ ስደተኛታት ኣለዋ ኢሎም ዝኣመኑላ ኡጋንዳ ብዘይሕጋዊ ኣገባብ ክኣትዉ ከም ዝግደዱ፣ ናብ ኡጋንዳ እንዳምርሑ ብኣባላት ጸጥታ መንግስቲ ኡጋንዳ ምስ ዝተሓዙ ድማ ሻቡ ከም ዝዳጎኑ እዩ ዝነጸረ። ኣብ ጉዳይ ስደተኛታት ትርር ዝበለ መርገጺታት ክኽተል ዝረአ ዘሎ እዋናዊ መንግስቲ ኖርወይ፣ ኣብ ሃገሩ ዝርከቡ ስደተኛታት ነናብ ሃገሮም ክምለሱ ዘስድዕ ሜላታት ክኽተል ጀሚሩ ከም ዘሎ መደበር ቴሌቪዥን ሩስያ ቱደይ ሓቢራ። ብመሰረት ሓበሬታ እታ ሩስያዊት ቴሌቪዥን፣ መንግስቲ ኖርወይ ነቶም ነናብ ሃገሮም ክምለሱ ቅሩብነት ዘርእዩ ስደተኛታት ኣስታት 10,000 ዶላር ኣሜሪካ ከም መተባብዒ ክህብን ናይ ነፋሪት ቲኬቶም ብናጻ ክቐርብን ከም ዝኾነ የወዓውዕ ምህላው፣ በዚ መሰረት ነቲ ኣገባብ ተቐቢሎም ናይ ዝተመዝገቡ ስደተኛታት ቁጽሪ ድሮ 900 በጺሑ ከም ዘሎ ክርዳእ እንከሎ፣ ዛጊት ካብቶም ተመዝጊቦም ዘለዉ ስደተኛታት ዝኾነ ኤርትራዊ ከም ዘይርከቦም ተፈሊጡ። ጽማቕ ዜናዊ ትሕዝቶ ናይዚ ዕለት ኣብዚ ይፍጸም። ዝኸበርኩም ሰማዕትና፣ ንሎሚ ዝተዳለወ ትሕዝቶ ድምፂ መድረኽ ኣብዚ ተፈጺሙ ኣሎ። ኣብ ዝመጽእ ፈነወና ብኻልእ መደብ ክሳብ ንራኸብ፣ ሰላም ምስ ኩልና።